ናተይ ጥራይ ዘይኮነስ፣ እንኮላይ ናትኪ እዩ ዘሕመኒ ዘሎ፣ እቲ ማማይ መዓረይ። ኣይትሕመሚ፣ ኣይትሕመሚ እዛ ጓለይ። ንመን ክሕሾ? ከምኡ ይትግበሪ። ደይ ኣጋጣሚ ስእሊ ርእይ ምስ ኣበልኩ እየ ሕርቕ ኢለ ደዊለሉ እምበር፣ ዘኪረዮ ከማን ደይፈልጥ። ደሓን፣ ደሓን እዛ ጓለይ። ኣየናይ እዩ እቲ መደበይ ትብሎ እስከ ንገረኒ። ኣንታ ኣባ ደሓን ክትርእየኒ ኢኻ ምሽ እብለካ ኣለኹ። ወይለ፣ ንሰብ ዘይንገር ድዩ? ዋ፣ ኣነ እኮ ኣቦኻ እየ። እንተ ከኣልኩ ይድግፈካን እሕግዘካን እምበር፣ ኣነ ኣይዕንቅፈካን እየ። እንታይ መዓት ክትረክብ ዳ? በላ ንዓኹም ኣሚንና ሂብና መዓት ዝረኸበት እባ ደኣ ወደይ ንሳ። ንዓና ትኣምኑ ሰብኣይ ጓልኩም ዘይትኣምኑ። ዋ፣ ወድኹም ይሓውኹም ኢልናታ። መልክዕ ደኣ ሃበኒ እምበር፣ ውሕልናስ ካብ ጎረቤተይ ይልቅሖ እኳ ዝበሃል። መልክዕን ውሕልነትን እኮ ብዘይ ልቦና ዋጋ የብሉን። ክትላገጽ ግን መዓት ኢኻ። እንታይ ኢላ እቲ ኤልያና ሽኮር? ዓለም ተለይተላጊጽካላ ዓለም ምዃን ኣይተርፋን እዩ። እ? ካብ ክትላገጸላ ግን ከተስተብህለላ ኣይምሓሸን? ውርደት፣ ሕስረት። ዋ፣ ደበርኮ ትፈልጥ ኢኻ ነዛ ጓል ጽቡቅ ጌርካ። እወይ ኣነስ፣ ኣይትሓዝለይ ደኣ እምበር፣ ፈጺምክን ስለ ዘይተልዕልኦስ ብህይወት ዘሎ ኮይኑ ዘይስምዓኒ ነይሩ። ኣንቲ ሄሩ፣ ሕጅስ ብህይወት ዘሎ መዓስ ኮይኑ? ብህይወት ኣሎ ትብሎ ሰብ እኮ ሰብ ዘብሎ ተግባር ምስ ዝፍጽም እዩ። ሕልና ምስ ዝህልዎ እዩ። እዚ ግን ብህይወት እንዳሃለወ ምስ ምዉታት ዝጽብጸብ ፍጥረት እዩ። ዝያዳ ክንረዳዳእስ ብኣካል ክንራኸብ እየ ደልየ። እንታይ? ክረኽበኪ ደልየ እብለኪ። ስቕ በል በጃኻ። መራኽብተይ ዲኻ እስኻ ንዓይ? ዓጢነ። በጃኻ እባ ቴሌፎን ሃብኒ። እንታይ እሞ ኢልክዮ? ዘዋረድኩ ኣኽሎ እዩ። ፍጹም ኣይኣኽሎን እዩ። በጃኺ ቴሌፎን ሃብኒ። መታን ኣጸቢቑ ክስክሕ ኣዝንብ ኣዝንብ ከብለሉ እየ። በጃኺ ሃብኒ። ሰምሃረይ፣ ካብኡ ንላዕሊ ውርደትን ሕፍረትን የለን። ሽዑ እቲ ዘለኒ ቃላት ኣኻኺበ ርእሱ ክሳብ ዘሕሞ ስለ ዝገበርኩ እሱ ኣኽሎ እዩ። ኣቲ ነዞም ከምዚኦም ዶ ኣኽሎም እዩ? ፈጺሙ ኣይኣኽሎም እዩ። ትፈልጢ ዲኺ፣ ናብ ሓሙኽሽቲ ድዩ ዋላ ናብ ፈሓም እኳ እዩ ተቐይሩ። እንዳረኣኽዎስ ምኽኽ ኢሉ በቃ። ብዕድል ንጹሃት ምጽዋት ናትና ኢሎም እንድዮም ሒዞሞ ትሄሩ። ስማዕ እንዶ። እዋ፣ ኣነ ዓቢ ሓውኻ እየ፣ ሽም ኣለኒ፣ ኣገባብ ጌርካ ጸውዓኒ። ናይ ዓበይቲ ስራሕ እንተሰራሕካዮ እምበር፣ ብዕድመ ናይ ዝዓበኻ እሞ እንታይ ዋጋ ኣለዎ? እንታይ? ኣገባብ ግበር። ካብ መስመር ትወጽእ ኣለኻ። ኣነ ጸሃየ፣ ኣነ ኸኣ ገንዘብ እምበር ልቦናን ውርዝይናን ዝጎድለኒ ኣይኮነን። ስቕ ኢልካ ፈራዕ ፈራዕ ኣይትበል። ጠቓሚኻ ኣይኮነን። ብዛዕባይ ወላ ሓንቲ ዘገድሰካ ነገር የብሉን። ሕራይ? ንዓኻ ከምኡ መስለካ ኸውን። ኣነ ግን ሓወይ ስለ ዝኾንካ ጥራይ ብዛዕባኻን ጉዳይካን የገድሰኒ እዩ። ኣየገድሰካን እዩ፣ ጉዳየይ ባዕለይ ኣለኹ። ኣፍካ ጥራይ ሕዘኒ። ስማዕ ኣታ፣ ስማዕ። ዓውዓው ምባል ሓቅን ቅንዕናን ናይ ዝጎደሎም ሰባት ሜላ እዩ። ዓውዓው ተበልካ ሓቅን ቅንዕናን ዘለካ ይምሰልካ። ሓቅን ቅንዕናን ዘለዎ ሰብ ኣገባብ ገይሩ እዩ ዝዛረብ። ሕራይ? ኣንታ እንታይ እየ ገይረካ? ዘይትምሕረኒ? ዘይትምሕረኒ ክብለካ ዝግብኣኒ ኣነ እየ። እንታይ ዶ ብሓዳር ህይወት ትፈለ ኢለካ እየ? ዘዛርበኒ ዘሎ ግን ናብራኻ ህነጽ፣ ናብራኻ ጸግን እዩ። ከምዚ ንስኻ ትብሎ ዘለኻ ግን ይትረፍ ዶ ናብርኡ ዘዕኑ ዘሎ ሰብሲ እቲ ብቅኑዕ መስመር ኮይኑ ሓዳሩ ዝጽግን እውን ኣይብሎን እዩ። ሓዳረይ ባዕለይ ኣለኽዎ። ሓዳርካ ባዕልኻ ተትህልዎ ደኣ ንፋስ ተእትወሉ ኣለኻ። ኣየእትወካን ኢለካ እየ፣ ኣየእትወካን። ቁሩብከ፣ ቁሩብከ እንታይ እቲ ጸገም? ኣነ እሞ እንታይ ክብል እየ? ወላ ንዓይ ጨኒቑኒ ዘሎ። ምስ ሓተትክዮ ኢኺ ሕራይ እንታይ ይምልስ? ከም ሰብ እኮ ዘይቆጽረኒ። ገለ ነገር እንተ ኢለዮ፣ ድሌትኪ ክትገብሪ ትኽእሊ ኢኺ፣ ካብ ሓሳብኪ ምፍጻም ኣይዓግተክን እየ ዝብለኒ። እምበር እዝን እዝን በደልኪ ኣይብለንን እዩ። ሓጺለ ክጠፍኣሉ ወይ ኣብ ህይወተይ ዝኾነ ነገር ክፍጽም እዩ ዝደፋፍኣኒ። ኖ፣ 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 ዋእ። እንታይ እሞ ክብል እየ? ሙሉእ መዓልቲ ገዝኡ ኣይኣቱ፣ ኣብ ገዝኡ ይቆርስ፣ ኣይምሳሕ። በቃ፣ ዋላ ነታ ድራር ከማን ጥዕም ኣየብልን እዩ። ነዛ ንኽድቅስ ለይቲ እዩ ዝመጸና። እዚ እንታይ ክትብሎ ትኽእል? ዋላ ሓንቲ ዘቕርቦ ምኽንያት የብሉን። ኣነ ሓቲተ ረብሪበ፣ ብዕሩኽቲ ለሚነ፣ ብበዓል ጸሓየ ለሚነ። ካብዚ ንላዕልስ እንታይ እሞ ክገብር? ደሓን፣ ደሓን፣ ሕጂ ንስኺ ቁሩብ ዕድል ጥራሕ ሃብኒ ንዓይ። እንታይ ዕድል እሞ ክበካ? ደሓን፣ ደሓን፣ ንስኺ ሕጂ እንታይ ግበሪ መሲልኪ? ክስኺ ካብቲ ቤት ፍርዲ ሰሓብዮ። ብኸመይ መዕለቢ ክንገብረሉ? ኣነ ገዲፈዮ ኣለኹ ጥራሕ እንዶ በልዮም። ቢንያም ሓወይ፣ እንታይ ድዩ መሲልካ? ኣነ ዓቕለይ ምስ ጸበበኒ እንድየ ከምኡ ገይረ። ቤት ፍርዲ ከኣ ስቕ ኢሉ ውድእ ውድእ ኣየብሎን እዩ። ናብ ዘመድ ሽማግለ እዩ ዝሰደካ። እንታይ እዩ ዘመድ ሽማግለ? ዘመድ ሽማግለ ደኣ እሞ ብኽልቴኻ ወገን መቕርብ ዝኾኑ ቤተሰብ ናይ ክልቴኻ ተምጽእ። ሽዑ ንሳቶም ብዝተኻእሎም መጠን ከተዓርቑኻ እዮም ዝጽዕሩ። ስለዚ ኣነ ነቶም መሪጸዮም ዘለኹ ሽማግለታት ሓዳረይ እየ ዝደሊ፣ ንሱ ኸኣ ብግቡእ ሓዳሩ ይግበር ኢለዮም ኣለኹ። ኦ፣ ኦኬ፣ ጽቡቕ። ከምኡ እንተኾይኑ ጽቡቕ። ንስኺ ሓዳረይ እየ ዝደሊ፣ ክፈላለ ኣይደልን እየ ጥራሕ በልዮም። ሕራይ ደሓን ጸገም የለን። ትዕግስቲ፣ ትዕግስቲ ዓባይ ሰብ። ንስኺ ለባም ምዃንኪ እየ ዝፈልጥ። እንታይ እሞ ዓብስ? ለባም ምዃን ይሃስየካ እየ በጃኻ ኢለካ። ንስኺ ከምቲ ዝነገርኩኺ ጥራሕ ግበሪ። ዝኾነ ነገር ተልዩ ሚስ ኮል ጥራሕ ግበርለይ፣ ባዕለይ ክድውለልኪ እየ። ሕራይ ቢኒ ሓወይ። ኦኬ፣ ቴክ ኬር ቲቲ፣ ፕሊዝ። ሕራይ ቻው። ቻው። ምሳይ ተዛሪብካ ስቕ ኢልካ። እንታይ ኣለካ ንቢንያም ዘነግር? እንታይ? ንቢንያም ዘይነገርኩ ደኣ እሞ ንመን ክነግር? ፈታይ መዓት እዩ ወደይ። ብዛዕባይ እንታይ ዘነግር ኣለካ? ዝንገር ተለካ ብዛዕባኻ ዘይትነግሮ። ክነግሮ እንተ ትደሊ ባዕለይ ዘይነግሮ። ንስኻ ደኣ እሞ ተኾይኑልካ ሕመቕካን ጌጋታትካን ክትሰትሮ ኢኻ ትደሊ እምበር እንታይ ኢልካ ክትነግሮ? ኣታ። ኣይ ስለ ዘይተሰተርካ እንዲኻ ዓንበርበር ትብል ዘለኻ። ኣነ ምሳኻ ዘለኹ ዘይነገርካስ ንዕኡስ ከመይ ጌርካ ኢኻ ክትነግሮ? ስማዕ እንዶ፣ ኣብቲ ንዓይ ጥራይ ዝምልከት ኣቲኻስ ክሳብ ክንድዚ ክትዛረብን ክትውስንንሲ መን እዩ ሓላፍነት ሂቡካ? መን ሓላፍነት ሂቡካ? እወ፣ መን ሓላፍነት ሂቡካ? ሕውነትና ሓላፍነት ሂቡኒ። ማባይ፣ ስቕ ኢልካ ዘይኮነ ኣይትዛረብ። ዘይከውን ትዛረብ ዘለኻ ንስኻ ኢኻ። ኣነ ዘይከውን ኣይዛረብን እየ። ክትፈልጥ፣ ሕውነት ዓቢ ሓላፍነት ዘሰክም ነገር እዩ። ሓው ብዛዕባ ሓዉ ሓላፍነት ዘይተሰከመን ሓላፍነት ዘይተሰምዖን ብዛዕባ መን ሓላፍነት ክስምዖ እዩ? በይንኻ ዲኻ ተፈጢርካ? መፋጥርትኻ ዶ ኣይኮናን? ሓቅን ሕልናን ኣይተጥፍእ። እሞ ኣነ እብለካ ኣለኹ፣ ብዛዕባ ነብሰይ ዝሞቐንን ዘይሞቐንን፣ ዝኹርኩሓንን ዝምችኣንን ባዕለይ እየ ዝፈልጦ እብለካ ኣለኹ። ወይለይ፣ ክትፈላለ እዩ ድሌትካ ዶ? ናብ ዝማእማኣካ ክትከይድ? በል ንሕናስ ኣይነፍቅደልካን ኢና። እንታዎት ኢኹም? እንታዎት ኢኹም ተፍቅዱን ዘይተፍቅዱን? ነጊረካ እኮ እየ፣ የሕዋትካ ስለ ዝኾንና። ንዝተጸለለ ሓውኻ ኸኣ ስቕ ኢልካ ኣይትርእዮን ኢኻ። ናብ ክሕሾ ዝኽእል ቦታ ኢኻ ትወስዶ። ካልእ ሕማም ተገይሩ ኸኣ ንሓሊበቱ ወይ ንኦሮቱ ትወስዶ። ንስኻ ግን ፍቶ ጽላእ የሕዋትካ ኢና። ሽም ኣይትርከብ ኢሉካ ሓላፍነት እንተዘይሃብካና ባዕልና ሓላፍነት ንወስድ። ደሓር ከኣ ስለምንታይ ነጊርካዮ ኢልካ ዓፈርፈር ትብል ዘለኻሲ፣ እዚ ትማሊ ትማሊ እግሪ ዘትከለካ ከዋኒኻ ሓውኻ ዶ ኣይኮነን? ኣይትኽሓዶ። ኣታ ደየድልየካ ኣይትዛረብ። ኣነ ክሒደ? ብዛዕባይ ኣየእትዎን እዩ ምባል ምኽሓድ ዶ ኣይኮነን? ብዛዕባኻ ስለ ዘእትዎን ሓላፍነት ስለ ዝስምዖን ዶ ኣይኮነን መበገሲ ሂቡ እግሪ ዘትከለካ? ነዝስ ብዛዕባይ ኣይምልከቶን እዩ ክትብል? ነቲ ጎልቢቡካ ዘሎ መጋረጃ ዕሽነት ቀንጥጦ በጃኻ። እወ፣ ሕጂ ኸኣ ደው ኢልካ ከምኡ በሎ። ሓራይ? ኣታ ወዲ፣ ኣገባብ ግበር። ኣነ እቲ ክበሃል ዘለዎ እየ ዝብል እምበር መባጻጽሒ ዘረባ ኣይኮንኩን። ኣታ ግደፈና እንዶ፣ ዋእ። መልሓስካ ልጓም ግበረሉ። መልሓስ ልጓም ተዘይተገይርዋ መትሓዚ ይብላን፣ ተጠንቀቕ። ናትኪ ኸኣ ከምኡ የርእየና። ኣሜን። ብኣይ እውን ክትሕጎስ ኢኻ። ኦ፣ ገለ ዝተታሕዘ መደባት ኣሎ? እወ፣ ኣብ መፈጸምትኡ ዶ ኣይበጽሐን ኣሎ እምበር፣ ድሮ እኳ ክትሕጎሲ ድቂ ሒዘ ኣለኹ። Oh, it's great! ብጣዕሚ ጽቡቕ። ዓቢ ብሽራት እንድዩ ደኣ እዚ፣ ዮርዲ? ብጣዕሚ። እሞ እንተ ደኣ ተተኻኢሉ ቅድሚ ምሕራስ ክተትገብርዮ ጽቡቕ ነይሩ። እወ፣ በቃ ከምኡ ክንገብር ክንፍትን ኢና። ግበርዎ እምበር፣ ንኹልኹም እዩ ጽቡቕ። ሕራይ፣ ሕራይ። እወ፣ ንሕና እውን ከምኡ ኢና እኮ ንሓስብ። ጉድ። ብዛዕባ እቲ ዝበልኩኺ ምልላይ ከኣ ምስ ቢኒ እሞ ክንዛረብ፣ መዓስ ከም ትገብርዎ ክነግረኪ እየ። ሕራይ፣ ሕራይ። ድሕሪ 10 መዓልቲ ናባኹም ዝመጽእ ሰብ ኣሎ እንድዩ? ንመተግበሪኡ ዝኸውን ገንዘብ፣ ጥልፊ ገለ ደልየ ስለ ዘለኹ፣ ንዕኡ ዝኸውን ስእልታት ክሰደልኪ እየ። ሕራይ። ክድውለልኪ እየ ዮርዲ። ንኹሉ ፋሚሊ ሰላም በልለይ። ሕራይ፣ ሕራይ፣ ክብለልኪ እየ። እሞ ክስታይ፣ ቢንያም እንድሕር ኣሎ ደኣ ደይተራኽብኒ? ኖ፣ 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 የለን። ስራሕ ከይዱ ኣሎ። ሕራይ በሊ። ኣነስ ክሳብ ሕጂ ተራኸብናን ኢለ እየ። ከራኽበኩም እየ። It's really ክትፈትውዮ ኢኺ። ዋ፣ ናይ ግድን ሰብኣይ ሓፍተይ መዓረይ ደኣ ክፈትዎ እየ እምበር። ኦኬ፣ ኦኬ ዮርዲ። ባባይ፣ ባይ። ቻው፣ ቻው መዓረይ። ደሞይ ናይ ብሓቂ ዕድለኛ ኢኻ። ኣዝዮም ውርዙያት ገዛ እዮም። መፈጸምቱ ጥራሕ የርእየና። ከርእየና እዩ ግዲ ይብልካ። ንመን ኢልዎ? ንመን ኢልዎ እወ ታይ ደኣ? ኣብ ሓደ ክልተ ተዘይኮይኑ መብዛሕትኡ ኣብ ውርዙይ ስድራ ዝዓበየ ውሉድ ውርዙይ እዩ ዝኾን። ሓደ ክልተ ካብ ብሱል ጥረ ገዲፍካ ማለት እዩ። ካብ ብሱል ጥረ ደኣ ኣሎ እንዶ ነጥሪ። እምበር ወለዲ እኮ መሰረት ኩሉ ነገር እዮም። እወ፣ መሰረት ናይ ኩሉ ነገር እዮም ወለዲ። ጓል ኣይትርአ ኣደ ርአ እኳ ትበሃል። ተኾርምየኒ። ብሕልፊ ብሕልፊ ጓል ፎቶኮፒ ናይ ኣዲኣ እያ። ወዲኸ ፎቶኮፒ ናይ ኣቦኡ? ኣብኡስ እኳ ብዙሕ ፈሓር ጨንገር ሓዝለ ኢኻ ትርኢ። ክንደይ ንፉዓት ጎበዝ ዘፍሩ ኣቦታት ሕማቓት ወሊዶም ሕርር ትንትር ክብሉ ኢኻ ትርኢ። እወ እሞ፣ ኣብ ኣደን ጓልን እውን ከምኡ ኣሎ። ግና ናይቲ ዝበዝሐ ኢኻ ትርኢ። ብሩኽን ንፉዕን ሰብሲ ከምኡ እዩ ክወልድ ዘለዎ፣ ዋእ። ሕማቕን ክፉእን ሰብከ ከምኡ ሕማቕን ክፉእን ሰብ ክወልድ? ሕማቕን ክፉእን ሰብሲ ካብኡ እባ ድሕነሉ። እዚ ኩሉ ሕማቕ ሕማቕ እንተወሊዱ ደኣ ብሕማቓት ክትጉባእ እዛ ምድሪ። ኣላ ወደሞይ። ቤቲ ማዓረይ፣ ብጣዕሚ ኢኺ ዕድለኛ። ኣደይ ማዓረይ፣ ቴንክ ዩ። ናይ ብሓቂ ኣይትስሓቕኒ። ልዕሊ ኩሉ፣ ልዕሊ ኩሉ መኽበሪ ሰብ እዩ። ናይ ብሓቂ ሰብ ከኽብር መዓት እዩ። ትፈልጢ ዲኺ ቤቲ ማዓረይ፣ ክቡር ሰብ እኳ እዩ ንኻልኦት ሰባት ዘኽብር። እቲ ንዓና ዘኽብረና ኸኣ ንባዕሉ ክቡር ስለ ዝኾነን ኣብ ልዕሌኺ ኸኣ ልዑል ክብረት ስለ ዘለዎ። እወ ሓቅኺ ኣዶ ማዓረይ፣ ጽቡቕ ኣለኺ። መርዓኺ መዓስ ኢሉ ኾን ደሎ? መርዓ ደኣ ሕጂ ድሕሪ 6 ወርሒ። ዋእ፣ 6 ወርሒ ድያ ኣላታ? 6 መዓልቲ። እወ፣ እንታይ ደኣ ህርግ እያ ትብል። ገሬ ሓወይ፣ ኣነ መቸም ከም በዓል ሓዳር መጠን ገለ ብዛዕባ ሓዳር ተዕለልኩኻ ጽቡቕ እዩ፣ ሓቀይ? ኦይ፣ ኣንታ ወደኮይ፣ ኣይትሓዝለይ ደኣ እምበሪ፣ ካብ ናትካ ሓዳርሲ ክላእ። ገሬ፣ ኣነ እኮ ካብ ተመክሮታተይ እየ ክዕልለካ። ኣንታ ተመክሮታትካ ንዓኻ ዘይጠቐመ ዶ? ኦኬ፣ ሕራይ፣ ንዓይ ኣይጠቐመን፣ ንስኻ ግን ትመሃረሉ። ደሓር ከኣ ብዛዕባ ሓዳረይ ጥራሕ እኮ ኣይኮንኩን ክዕልለካ። ብሓፈሻዊ ኢና ክንዛረብ። ሓደ ክልተ ከም በዓል ኤልሳ እኮ ንኹለን ደቂ ኣንስትዮ ይውክላን እየን። እስከ በል ሕራይ። ተመክሮ ምቕሳምን ሓሳብ ምክፋልን ዶ ጽላእ ኮይኑ? እሞ ከምዚ ደኣ ዘይትብል እንታይ ኮንካ? ተጋግየ፣ ተጋግየ ግዲ። ንስኻ እኳ ሓሳብ ከካፍለካ ትብለኒ ዘለኻ ደኣ፣ ኣነ ዘየቐብልን ጽን ኢልካ ዘየስምዕ እንታይ ደለኒ እዩ? እሞ በል። ደሓር ከኣ እዚ ናተይን ናይ ኤልሳን ጉዳይ እኮ እስኻ ሓወይ ስለ ዝኾንካ ኢኻ ንኹሉ ፈሊጥካዮ እምበር፣ ኩሉ ሰብ ይፈልጦ ማለት ኣይኮነን። ከም ኩሉ እቲ ኣብ ሓዳሩ እንዳተቋሰለ፣ ውሽጡ ብሕሩሩ ጽቡቕ መሲሉ ዝኸይድ፣ ንሕና እውን ከምኡ ኢና። ካብ ሰብና ዘፍሊ ዋላ ሓንቲ ጸገም የብልናን። ሓቅኻ፣ ኣይ ኩላ ተኾምቲራ ኮላ እንድያ ክዳና ጻዕዳ ሕጉስቲ መሲላ ትኸይድ። ሳግላ ብላዕ ኣይትቕላዕ እዩ። ይዕበ ይንኣስ ኩሉ ኣብ ናብርኡ ጸገማት ኣለዎ። ከመይ ይኣልዮን ይሕዞን ጥራሕ ይፍልልዩ። ጸገምካ ካብ ንግዳም ምውጻእ ግን ክስተር እዩ ዝሓይሽ። ደንጎሲዕካ ተሞትካኸ? ጓህን ዒሕን እኮ ግና ይወደኮይ። ምትንፋስ ዝመስልዎስ የለን። ከተተንፍስ ኢልካ ተውጽኦ እንድዩ እሞ ንፋስ ትወስዶ እንታይ ገ ብትን ኣብሎ። ወይለይ። ክሰትር ክትብል ንስኻ ጋሕ ተበልካ ዶ ደኣ ምሓይሽ? በልከ፣ ከመይ ቀኒኻ? ጽቡቕ ደሓን እየ። እንታይ ትገብሩ ኣለኹም? እንታይ ኢና እሞ ክንገብር? ኣይ ምቕራብ እንድዩ ኣቢና። መዓስ ድዩ እቲ ቆጸራ ናይ ቤት ፍርዲ? ቆጸራ ደኣ ጽባሕ። እሞ በቃ፣ ዝገበርኩም ጌርኩም ኣቀራርብዎም። ሶልቭ ግበርዎ እቲ ጸገም። ጽባሕ እኮ ብመሰረት እቲ ቤት ፍርዲ ዝእዝዞም ክልቲኦም ሽማግለታቶም ሒዞም እዮም ክቐርቡ። እሞ ንስኻትኩም እንዲኹም እቶም ሽማግለታት። መን ዝሃበና ሽምግልና? ንዓና ሽማግለታት ኢኹም ኣይበለናን። ንበዓል መን ደኣ ክገብር? እንድዒ። ኣያ በየነኸ? ኣያ በየነ እውን ከማይ እዩ፣ ዝፈልጦ ይብሉን። እምቧእ! እንታይ ዓይነት ዘረባ እዩ እዚ? እሞ ንስኻትኩም ከ ስቕ ዲኹም ትብሉ? ባዕልኹም ዘይትኣልይዎ? ስማዕ ቢንያም ሓወይ፣ ኣነ ባዕለይ ተዛሪበዮ፣ ጉዳየይ ባዕለይ ኣለኽዎ ኣየእትወካን እዩ ኢሉኒ። እዋእ፣ እንታይ ኮይኑ ዘየእትወካ ደኣ? እንድዒ፣ እንታይ እሞ ፈሊጠ? መዓስ ምስ ኣእምሮኡ ሃልዩ? ብሕልፊ ብሕልፊ ኣነ ሰይጣን ኮይነ እየ ዝረኣዮ ዘለኹ። እንታይ ጌርካዮ? ኣንታ እንታይ እሞ ክብል እየ? ስለምንታይ ንቢንያም ዝነገርካዮ ኢሉ ዋላ ጥሕር ከብለኒ ቁሩብ እዩ ተሪፍዎ። እስኻ ምፍላጥካ ጸላዕላዕ ኣቢልዎ። እንታይ ኢኻ ትብል ዘለኻ? ኣብ መጠረሽኡስ ምፍላጠይ ዶ ክተርፈኒ እዩ? ድሌቱ ምስ ፈጸመ እንተፈለጥካ እሞ እንታይ ፋይዳ ኣለዎ? ንሱ እኮ ካብታ ድሌቱ ትኾልፎ ስለ ዘለኻ እዩ ዘሕሞ ዘሎ። ኣነ ገሪሙኒ ዘሎሲ እንታይ እዩ እቲ ጸገም? ዋእ! በል እስከ ጽልኣት እግዚኣብሔር ይመር። ኣብዚ እዋን እዚ ደቅኻን ናብራኻን ገዲፍካ ዶ ዝንዙን ይበሃል እዩ? ኣ? What do you mean? እንታይ ኢኻ ትብል ዘለኻ? ንሳ ዓበድበድ እትያትሉ ዘላ። ደሓን በል ደሓን። ሰሚዕካ ግን እንታይ ዓይነት ብዕልግና እዩ እዚ? ብዕልግና እንተበሉኻኸ? ሕሉፍ እምበር ሕሉፍ፣ ሕሉፍ። ደሓን እንኳዕ እቲ ምኽንያት ተፈልጠ ጥራሕ። እሞ ሚካ፣ ኢዱ ነግሮም ደኣ ኣኪብ። እንታይ ኢዱ ነግሮም ክእክብ ደኣ? ገሬ ሸለል ኣዚዙ ኣሎ እምበር፣ እንታይ ከ ዘይብል ዘሎ? እንታይ ክትብል ዘለኺ? እምበር ክቕጽል ኣሎ? እወ፣ ደው ኢሉ ዝጻረፎ ገለ፣ እንታይ ከ ዘይብል በቃ። ኣብቲ ናይ እንዳ መን ሬሳ እዩ እዚ? ሬሳ ጥራይ ኢልኪ፣ ዝበልዓሉ ጻሕሊ ዝሰብር ምዉት ከኣ እምበር። ነዚ እኮ ኣብ ሕጊ ጠልጠል ምባሉ እያ ነይራ። ኦይ፣ ኣንቲ ሕሱር ሰብ ደይ ከም ትሓስር እዩ ዝገብረካ። ኣለኪ ምሽ ናብቲ ናቱ ደረጃ እዩ ዘውርደካ። ነዚ ሸለል ምባሉ ጥራይ እዩ ዝሓይሽ። ኣቲ ሸለል ደኣ ከመይ ገይሩ እዩ ዝሓይሽ? ከምኡ እዩ ዝሓይሽ። እምበር እሱ ደኣ ደይ ከምኡታት እዩ ድልየቱ። ኣቓልቦ ሰብ ክስሕብ፣ ሰብ ክፈልጠሉ። ኣነ ክሓርቕ እሞ ምስ ገሬ ክንበኣስ ገለ። እሱኢታት ጥራይ እዩ ድልየቱ። ከም ዘይምልከተና ሸለል እንድሕር ኣዚዝናሉ ግን እሱ እምበር ንሕና ኣይኮናን ንሓስር። ደድሕሪኡ ኮለል ምባል ጥራይ እዩ ሕስረት። ማን ሓቅኺ ኢኺ። ሕሱር ሰብ የሕስረካ ጥራይ። እዋ፣ ንባዕሉ ዘይከበረ እሞ ከመይ ገይሩ እዩ ሰብ ከኽብር? ሕሱር እዩ በጃኺ ኢለኪ፣ ድርባይ ፍጥረት። እውይ፣ ኣነ ኣቲ ካብዚ እኮ ትግልግል ኢኺ ቢልኪ። እውይ፣ ኣቲ ኣየናይ ምግልጋል ከ ጓለይ? ኣቲ ዘይሓዊ ቁስሊ እኮ እዩ ቅንጥጥ ኢሉለይ ከይዱ። ቅንጥጥ ወይ ኢልኪ? ሕጂ ተደልዩ ብሕልሚ መላዩ። እውይ፣ ኣዱ መዓረይ፣ ዋላ ብሕልሚ እውን ክርእየኒ የድልየንን እዩ። ባእ። ዋ፣ ኣቲ መዓረይ፣ ብሕልሚ ደኣ ከመይ ጌርኪ ክትክልክሊ? በዓል ፈልጥ፣ ዋ፣ ብሕልሚ ክረኣየ ተሓዲረ እኮ ንጽባሒቱ ዘይክርብሽ እዩ። ደሓን ግደፍዮ፣ ብሕልሚ ዘየዘክትብ ደኣ። እቲ ሓዳር ዝጽበየካ እንድዩ ዘሎ፣ ክትኣትዎ ኢኻ ኸኣ። ሓደ ካብቲ ምስ በዓልቲ ቤትካ ክትኮኖ ዘለካ ነገር ግን፣ ምስ በዓልቲ ቤትካ ክፉት ምዃን እዩ። ክፉት ምዃን? እወ። ብፍላይ በዓልቲ ቤትካ ለባም እንተ ደኣ ኮይናትልካ፣ ኣብቲ ንሓዳርኩም ዘገድስ ነገር ክትሓብኣላ የብልካን። ኣብቲ ንሓዳርኩም ደገድስ ኢልካ? እወ፣ ኣብቲ ንሓዳርኩም ዘገድስ። ኣየናይ እቲ ንሓዳርና ደገድስ፣ ኣየናይ ከ እቲ ንሓዳርና ደየገድስ? ኣንታ ገሬ፣ ብዙሕን ሰፊሕን እንድዩ፣ እዝን እትን ትብሎ ኣይኮነን። ኣብ መስርሕ የገድስን ኣየገድስን ትብሎ ነገራት ኣሎ። ንሓዳርካ ዘገድስ ነገር ክበሃል ከሎ ግን፣ ነካይዳኻ፣ ንዝምድናኻ፣ ንመነባብሮኻ፣ ንቁጠባኻ፣ ንማሕበራዊ ህይወትካ ዘገድስ ነገር ክኸውን ይኽእል እዩ። ንሓዳርካ ዘየገድስ ነገራት ከኣ፣ ንስኻ ብዛዕባ ካልኦት ሰባት ትፈልጦ ምስጢር ወይ ዘይተጻረየ ቤላቤሎ ኣለካ እንዶ? ብቐጥታ ኣብ ናብራኻን ህይወትካን ዘየገድሰካን ዘይትንክፈካን ማለተይ እየ። እዋይ ወደይ፣ ኣይትኾርሜኒ። ንበይንኻ እኮ ኢኻ። እይ ገሬ ሓወይ። እሞ ኩሉ ነገር ክትሓብኣላ የብልካን ኢልካ? እወ። ዋላ ካፒታልካ? ዋላ ካፒታልካ። ንምንታይ ኢኻ እሞ ክትሓብኣላ? ሰብኣይን ሰበይትን ኮይንካ ኣለኻ ማለት እኮ ሓደ ኣካል ኮንካ ኣለኻ ማለት እዩ። ብፍላይ ኣብዚ ልዒልናዮ ዘለና ኣርእስቲ ትተሓባባእ እንተ ደኣ ኾንካ፣ ፈጺሙ እምነት የለን ማለት እዩ። ዋላ ኣብቲ ዘይብልካን ተጸጊምካሉ ዘለኻ እዋን ኣለዎ ጥራሕ እያ ትብል። ስለዚሲ እዝን እዝን ኣለና፣ ካፒታልና እዚ መስል፣ መደባትና ኸኣ ከምዚ እዩ ምባል የከባብረካን የፋቕረካን እምበር ጸገም ዝበሃል የብሉን። ኦይ፣ ኣንታ ወደኮይ፣ ኣይተጉድለለን ከኣ እምበሪ ኣታዊኻስ ክፈልጥኦ የብለንን ዋእ። ስለምንታይ? ክንዲ እዚኤን ደይነበራ፣ እዚኤን ኣበይ ኣጉዲልካየን? እዚኤን ንመን ሂብካየን እናበለት ታኽ ከተብለካ? ድያ ኣብ ቀንጠመንጢ እየን ዝኣትዋ እዚኤን። እቲ ዝዓበየ ሽግረን ትፈልጥ ዲኻ ሰለሙን ሓወይ? ሸለል ኣይብላን እየን። ንንእሽተይ ነገር ፈቲለን፣ ፈቲለን፣ ፈቲለን ክንዲ ሓርማዝ እየን ዝገብራ። ንሕና ደኣ ወደይ ወሪድና ሸለል በሃልቲ እንዲና። ኣየ ገሬ። ማርያ ኣደየ ድብለካ። ሸለል ኣይፈልጣን እየን። ከምኡ እሞ ክትብል ኣይትኽእልን ኢኻ ገሬ። ጓል ይኹን ወዲ ሸለል ዝብሎን ዘይብሎን ኣለዎ። ኣንታ ንሕና ደሓን ኢና ዋዕ። እንታይ ኾንካ ኢኻ? ደሓን ደሓን። ንሱ እሞ ይጽናሓልና። ኣብቲ ኣታዊታትካ ምፍላጥ ዝበሃል ግን ግድን ክትፈልጦ ክትክእል ኣለዋ። ስለምንታይ እንተ ኢልካ፣ ንሳ እኮ ዘምጻእካላ ክትምገብ ጥራሕ ዝመጸት ሰብ ኣይኮነትን። ኣብ ኩሉ ነገራት ካልኣይትኻ ኮይና፣ ህይወትካ ከተጸብቕ፣ ናብራኻ ከተዕቢ፣ ጎደሎታትካ መሊኣ ምሉእ ሰብ ንኽትከውን፣ ብሓፈሻ ትርጉም ዘለካ በዓል ሓዳር፣ ኣቦ ቆልዑ፣ ብከባቢኻን ሕብረተሰብካን ቅቡል ንኽትከውን ኢኻ ተመርዒኻያ፣ ሓቀይ ዶ? ንሱ ደኣ ሓቅኻ። ሶ፣ ነዛ ሰብ እዚኣ ከመይ ጌርካ ትሓብኣላ? ንሳኸ ንዓኣ ከም ዘይምልከታ ጌርካ ድላይካ ክትገብር እንዳረኣየትካ እንታይ ኣምሲላ ስቕ ኢላ ክትርእየካ? ዘይምትሕብባእ እኮ ምክብባር እዩ። ኣብኣ ዘለካ ፍቕርን ኣኽብሮትን ምግልላጽ እዩ። ኦይ፣ ኣይተኻኣልካን። ሓያል ኢኻ ወደኮይ። ኣነ እኳ ዝገርመኒሲ፣ ንዓኻ ዝመስል ብልሂ ረኺባሲ፣ እንታይ ኮይና እያ እዛ ኤልሳ ገጨብጨብ ትብል ወደይ? ደሓን፣ ደሓን። ናታ እንዶ ንግደፎ እንታ ገሬ ሓወይ። ትኾርምየኒ እየ ዝብለካ። ከመይ ዝበልዋ ጸጋ ደይትፈልጥ ሰብ እያ ደቀይ። ገሬ፣ ኣርእስቲ እንዶ ኣይተቐይረና። ዕድል ዝበሃል ነገር ከኣ እኮ ኣሎ። እዚኣስ ሓቅኻ። ዕድል ኮይኑ እምበሪ ንዓኻ ዶ ዝግባእ ኣንታ ሰሎሙን ሓወይ? ስድርኡ ከለዉ ድዮም? እወ፣ ዓዲ እንድዮም ዘለዉ። ኣቦን ኣዲኡን? ዋይ፣ እዛ ኣዱስ። ኣቦ ብቐዳማይ ርኢኽዮም እንዲኺ? ኣይረኣኹን። ኣየናይ ድዩ? እውይ፣ ኣዱስ ክትርስዒ ኾንኪ ዘለኺ። እቶም ከማን ጥዑም ዘረብኦም ሰብኣይ፣ ኣጸቢቖም ዝምርቑና ዝነበሩ። ኦኬ፣ እውይ፣ ኣቲ ሓቁ እንድዩ ደኣ ዝገሬ ወደይ ጥዑም ክኸውን። እሱ ጥዑም ኣቦ ጥዑም። ናይ ብሓቂ ኣዱ መዓረይ። እንታይ እስኪ ክብለኪ ደላ ኣነ ቤቲ መዓረይ። ሰብኡት ስድርኦም ተኽብረሎም ሰበይቲ ብጣዕሚ እዮም ዝፈትዉ። ናይ ብሓቂ እየ ትስሓቕኒ። ወላ ንዕኦም ኣይትፍተዎም፣ ኣቦኦምን ኣዲኦምን ኣሕዋቶምን እንተ ደኣ ተኽብረሎም ኮንካ ብጣዕሚ እዮም ዝሕጎሱ። እዋ፣ ንዕኦም ከይፈተኻ ደኣ ከመይ ጌርካ ኢኻ ስድራ ቤቶም ትፈትወሎም? እወ፣ ንኣብነት ማለተይ እዩ እምበር፣ ንስድርኦም ክትፈቱ ተኾንካ እኮ መጀመርያ ንዖም ኢኻ ክትፈቱ ደለካ። ግንሲ ስድርኦም ምኽባር ማዕረ ክንደይ ከም ዘገድሶም ማለት እዩ። ከምኡ እንተኾንኪ ጽቡቕ ኣለኺ ኣደ ማዕረይ። ኣቦይ፣ ኣደይ እንዳበልኪ ብፍቕሪ ቀጥ ኣቢልኪ ሓዝዮም። ዋ፣ እምበርከ ኣቦይን ኣደይን ማለት እንድዮም ኣታ ኣደ ማዕረይ። እወ፣ ኣቦኽን ኣዴኽን። በቲ ሓደ ወገን ከኣ ብዙሕ ኣየሸግሩኽን እዮም። ዓዲ ስለ ዝቕመጡ ስሕት ኢሎም እዮም ዝመጹ። ዋይ፣ ዋላ ምስ ዓበይ ምሳና ተተቐመጡስ እንታይ ጸገም ኣለዎ? ዋ፣ ከምዚኣ ዘይልካ በሊዕኽያ መሓዛይ ማዕረይ። ኣንታ እዚ ደኣ ሞባእ እንድዩ። ወይለይዎ ንሱ፣ ኣይነልካን ዶ ፍሽኽ ፍሽኽ እንዳበለ መጽእ። ሂተ ሞባእ። መርሓባ ሓጎስ። ከመይ፣ ከመይ? ደሓን ደሓን ዶ ኣለኻ? መርሓባ ሻይ። ደሓና፣ እግዚኣብሔር ይመስገን። ስድራ ኩሉ ደሓን ድዩ? ኩልና ደሓን፣ እግዚኣብሔር ይመስገን። እንታይ ደኣ እዩ እዚ ገረንሰ ኣይረኣየንን ድዩ ኮይኑ፣ ዋላ ኣየለለየንን? ኣታ ገረንሰ! ገረንሰ! ኣታ ግደፉና እንዶ ግዳ፣ ቀልጥፉና እንዶ ግዳ። ኦየ። እዚ ደኣ ኮነ ኢሉ እንዲ ደኣ ረጊጹኒ ከይዱ። ኖ፣ ደሓን ሞባእ፣ ሓደ ሓደ ግዜ ከምኡ እዩ ዝገብሮ። ችት! ኣይትሓዘሉ። ትም ኢሉ እዚ። ስማዕ እስከ፣ እንታይ በዲሉንን እንታይ ገይሩንን ክብል እዩ ተተሓተተ። ደሓን እዩ፣ ደሓን። ገረንሰ ዋዒ እንዳኣሉ። ዋዒ እዩ፣ ዋዒ። ክላዋ፣ እዚ ዋዒ ኣይኮነን፣ ዕሽነት እዩ። ዘኽፍኣሉን ዘይጸብቐሉን ዘይምፍላጥ እባ። ኣነ ናይ ሰላምታ ተሪፉኒ፣ ኣነ መባእ ኣነሲ እንታይ ይኸውን? ከይደ ደኣ፣ ከይደ፣ ከይደ። ደሓን፣ ደሓን። ደሓን፣ ደሓን፣ ደሓን። ከይደ። ሕራይ፣ ሕራይ። ኣንታ ከመይ ዝበለ ሰብ እዩ እዚ? ብሓዳ ፊቱ ከምኡ ዶ ይግበር? ባሻይ፣ ኣይተስተብሃለሉን ኢኻ እምበር፣ ሓደ ሓደ ግዜ እኮ ገረንስኤ ወላ፣ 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 ወላ ጥዑይ ሰብ ዘይፍጽሞ እዩ ዝገብር። እሞ ናይ ጥዕና ኣይኮነን እዚ። እንታይ ጥዕና ደኣ? ጥዕና ዘይብሉ። ስማዕ፣ የሴፍ ሓወይ ኣይወዓልኩዎን እዩ ዝብል ዘሎ። ንሱ ደኣ እንታይ ክብለኪ? ሰራቒ ዶ እወ ሰራቒ እየ ይብል እዩ። እዚ እኮ ሰራቒ እዩ። ካብ ሓዳሩን ክብረቱን ዝሰርቕ ፈገር። ጸሃየ፣ ልጓም ዘይትገብረሉ ኣፍካ። ትም ኢልካ ኣፍካ ዘዝሃበካ ዶ ዝረብ እዩ? እንታይ ኢኺ ትብሊ? ልጓም ንዓኺ እዩ ዘድልየኪ። መልሓስኪ ቀይዲ ዘይብሉ። ንዓይሲ ልጓም ግበረሉ ክትብልኒ? እወ፣ ሕጂ እውን ልጓም ግበረሉ እብለካ ኣለኹ። ትም በሊ፣ ልጉም ኢልኪ ሕደሪ። ልጉም ኢልካ እባ ሕደር፣ ወይለከ ክብራ። ኣንታ እንታይ ደኣ ኾንካ ከምኡ ትገብር? እዚ ኩሉ ንግደት ናይ ኣደይ ማርያም ጽቡቕ መዓልቲ ውዒልናስ ከምኡ ትገብር? ከምኡ ዶ ግበር እዩ? ደሓን፣ ደሓን፣ ሓጎስ፣ ትም ጥራይ በል። ትም ዘብል ድዩ እዚ? ዓጊብካ እንዲኻ ግዲ። ኣየናይ ዓገብከ? ሰላም መዓልካ ሓደርካ ምባል እኮ ናይ ፈጣሪ እዩ። ሰላም ስለ ዝበልካ ትኸስሮን ዝጎደለካ ነገር የለን። ስለምንታይ ከምኡ ትገብር? ስማዕ ባሻይ፣ እዚ ሰብ እዚ ሰላም ምባል ዘየድልዮ ሓደ ሕሱር ሰብ እዩ። ኣንታ ዝዛረብ ኣለኹ ኢልካ ዲኻ? ወሓጥዮ እንተበልኳስ መሊሳ ትጎስሞ እኮ እዩ ናይ ገረንሰኤ ነገር። ወይለይ ገረንሰኤ፣ ኣስፍሕ ኣቢልና ተሓሰብናዮ እኮ እዩ ጽቡቕ። እወ፣ ከመይ ደኣ? ገረንሰኤ ግን ለላህሞት እዩ ዝርኢ። ኣይ፣ ላህመትካ ኣይትሕሽ? እወ፣ ሕጂ እውን ለላህሞት ትርኢ ኾንካ እምበር፣ ሰላምታ ዝኽልእ ደኣ እንታይ ነይሩካ? በል ክትፈልጥ፣ ዘኽዕበካን ዘኽፍኣልካን ተግባር ኢኻ ጌርካ። ደኻም ጥራይ ዲኸ? ኣበይ እሞ ኢልኩሞ? ሞባእ፣ ንሱ ዝገበሮ እኮ ኣይፈለጥኩሞን። ገረንሰኤ፣ በጃኻ ኢልናካ፣ ተቐያምን ነካስን ኣይትኹን። ቂምታ ነኺሱ ዝድሕር ሰብ ንነብሱ እዩ ዝጎድእ። ኢሕ እናበልካ ምንባር ኣይጽቡቕን እዩ። ንጥዕናኻ ኣይጽቡቕ፣ ንሰማዒ ኣይጽቡቕ፣ ንረኣዪ ኣይጽቡቕ። እንታይ ጽቡቕ ደኣ? ካብ ቂምታን ምትፍናንን እንታይ ቁም ነገር ኣሎ? እንትርፎ ነብስኻ ምጉዳእ። ደሓር ከኣሲ ምስ ክንደይ ኢኻ ክትበኣስን ክትቀያየምን? ምስ መዓሾ ጎረቤትካ መዓልካ ሓደርካ ናይ እዝግሄር ዘይምህላውኩም እናጓየናስ ምስ ሞባእ ከኣ? ስምዑ እሞ ስምዑ፣ እዚ ትብልዎን ትዛረብዎን ዘለኹም እኮ ንዓይ ኣይጠፍኣንን። ዘይጠፊእካ ደኣ እሞ ስለምንታይ ከምኡ ትገብር? ሓደ ብላሽ ሰብ ስለ ዝኾነ። ብላሽ እንተኾነ እሞ ንነብሱ ሃሰየን ጎድአን እምበር ንዓኻ እንታይ ኣእተወካ? ወይለ፣ ንዝኾረየካ ሰብ ስለምንታይ ከምኡ ጌርካ? ተጋጊኻ ኢልካ ትጎንሖን ትምዕዶን እምበር ኮርፎፍ ኢልካሉ እንተነበርካ እንታይ ፋይዳ ኣለዎ? እወ፣ ዘስተውዕል ሰብ ዶ ከምኡ ገብር ኮይኑ? ኣንታ ባሻይ፣ ለባም፣ ሓያል፣ መስተውዓሊ ዘይነበርካ። ሓጎስ እኳ። ሰህ! ኣብየ! ዘይናይ ለባማትን ዘይናይ መስተውዓልትን ትገብር ዘለኻ ንስኻ ኢኻ። እንታይ ኢኻ ኮይንካ? እንታይ እዩ ገይሩካ? ደየልኩምኒ? ዝገበረ እንተገበረ ቂምተኛን ነካስን ኣይትኹን ኢና ንብለካ ዘለና። እወ፣ ዘረባና ንሱ እዩ። ግን ከኣ ደሓን፣ እስኪ ንሰምዓካ። እንታይ እዩ ገይሩካ ወደይ? እንታይ ገይሩካ? እታ ንዕናይ እንዶ ንዕናይ። ንዕናይ ብርክና እሞ ንዕጸፍ። ደሓን፣ ንሱ ደዊሉ ፈኪሩለይ። ንስኺ ከኣ ግርም ጌርኪ ደቢስክኒ። ክልቴኹም ተሻሪኽኩምለይ እንዲኹም ዘለኹም፣ እቲ ሽርክናኹም ከኣ ኣበይ ከም ዘብጽሓኩም ክርእየኩም እየ። ትም በል! ሓውኻ ተሕስር ከም ዘለኻ ፍለጥ። ኣነስ ንሓወይ ከሕስር? እወ፣ ንሓውኻ ተዋርድ ኣለኻ። እዚ ውርደተኛ እዚ ደኣ ባዕሉ እዩ ክብረቱ ቀንጢጡ ዝዋረድ ዘሎ እምበር፣ ኣነ ደኣ እንታይ ኢለ ከዋርዶ? ተዋርዶ እባ ኣለኻ፣ ዝገበሮን ዘይገበሮን እንዳተዛረብካ። ኣየናይ እሞ ኢልክዮ ተውሳኽኪ? እምበር ኣነስ ከይዋረድ ካብ ውርደት ክድሕን እየ ህርድግ ዝብል ዘለኹ። ኣቲ ገውዚ! ዋእ! ንዓይስ ገውዚ? ገውዚ ወቲ፣ ገውዝዎ ገውዚ፣ ገውዚ ተዘይትኾኒ ዘጸብቐልክን ዘኽፍኣልክን ምፈለጥኪ። ኣይ! እንታይ እሞ? ከምዚ ኢላትኒ መበል ከይኮነካ እምበር፣ ዝበሃልስ መን እዩ ነይሩ ምስ ኣምፑልካ? መዋረድኩኻ ነይረ እንታ ውርደተኛ። ልዕሊ እዚ ዘዋርድኒ ዘለኺ ግዲ እንታይ ኣሎ እዩ? ኣታ ሃላይ! ንዓይስ ሃላይ? ሃላይ እሞ ሃላይ! እዋይ! ከይበለካ መሕሰሪ ዋቱ! መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት፣ ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ትኸዶ እምበር ጨፉ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ትኸዶ እምበር ጨፉ ዘይብጻሕ። ንጓዓዝ ኣለና ገጀልባና ሒዝና፣ ገሌና ኣብ ማዕበል፣ ገሌና ሃዲምና፣ ገሌና ብቐስታ፣ ገሌና ብናህሪ፣ ዘየቋርጽ ጉዕዞ ክሳብ ዘላ ዕምሪ። ከምኡ እያ እዛ ህይወት፣ ከምኡ እያ እዛ ትንፋስ፣ ውዑይን ዝሑልን እናበራረኻ፣ እናበራረኻ፣ እናበራረኻ ንቕድሚት ምግስጋስ። ንጓዓዝ ኣለና ገጀልባና ሒዝና፣ ብደስታ፣ ገሌና ብናህሪ።